سلام طعنا هابلنا زي خبركم تقاتلتنا نهز ساعة زبلنا يوم حابريتات اتحزنا لكم مسينا لنا فلما قلنا شانلنا شير لايك سبسكرايب بمقبار حابيركم ناخد تكونون حساباتكم كتكافلونا بتحتنا للابام وررت حيلታት አምሓራ ምስ ትግራይ ንምውጋዕ ሓያል ወተሃደራዊ ምድላው እንዳገበሩ ከም ዘለው ተገሊጾም ሰራዊት ትግራይን እቶም ኣብ ሓራ መሬት ዘለውን ዓርሶም ሓይልታት ሰላም ብምባል ዝጽውዑ ዕጡቃትን ኣብ ዝለዓለ ወጥሪ ከም ዝበጽሑ ተሓቢሮም ምዕራብ ትግራይ ተቋጺሮም ዝርከቡ ወረርቲ ሓይልታት ኣብ ሓያል ስጋት ከም ዝርከቡን ናይ ክተት ኣዋጅ ከም ዝኣወጁን ተሰሚዖም ዝብሉን ካልኦትን ኣለውና ሕጂ ድማ ናብ ዝርዝሮም ሰራዊት ትግራይን እቶም ኣብ ሓራ መሬት ዘለውን ዓርሶም ሓይልታት ሰላም ብምባል ዝጽውዑ ዕጡቃትን ኣብ ዝለዓለ ወጥሪ ከም ዝበጽሑ ተሓቢሮም ላዕሎት ኣመራርሓ ሕወሓት ዝፈጠርዎ ናይ ወንበር ንሕንሕ ስዒቡ ውድብ ሕወሓት ኣብ ክልተ ጉጅለታት ምክፍፋሉ ዝዝከር እዮም ይኹን እምበር እዚ ምክፍፋል ፖለቲካ ኣመራርሓ ሕወሓት ብዙሕ ከይጸንሐ ናብ ሰራዊት ትግራይ እውን ክወርድ ክኢሎም ነሲቡ ድማ ኣብ ዝሓለፈ ወርሒ ጥሪ ላዕለዎት ኣመራርሓ ሰራዊት ትግራይ ኣብ ዝገበርዎ ዋዕላን ኣካይዳ ሕወሓት ዝድግፍን ዝቃወምን ብምባል ኣብ ክልተ እንተተኸፈሉ እኳም ይኹን እምበር በዝሒ ዘለዎም ካብ ኮር ላዕሊ ዝተባሃሉ ኣመራርሓ ሰራዊት ትግራይ ንውሳነታት ውድብ ሕወሓት ምድጋፎም ስዒቦም እቶም ነዚ ዝተቃወሙ ላዕለዎት ኣዘዝቲ ድማ ካብ ሓላፍነቶም ለቁ ተራእዮም እዮም ነዚ ስዒቡ ድማ እቲ ንሓደ ዓላማ ዝቆመ ሰራዊት ትግራይ ንምክፍፋል ላዕለዎት ኣዘዝቱ ተኸቲሉ ናይ ምክፍፋል ምልክታት ከርኢ ጀሚሩ እዮም በዘቢሉ እውን ነቶም ካብ ኮር ላዕሊ ዝበሃሉ ኣመራርሓ ዝወሰንዎ ውሳነ ብምቅዋም ኣብ መዋሰኒታት ዓፋርን ትግራይን ሓራ መሬት ብምባል ክተኣኸቡ ጀሚሮም እዮም ነሲቡ ድማ ከም በዓል ወዳን ጥሩን ወዳ ሸብርን ዝበሉ ጀነራላት እውን ናብቲ ሓራ መሬት ዝበሃል ብምኻድ ወተሃደራዊ ስልጠናታት ክህቡ ጸኒሖም እዮም ጀነራል ወደን ጥሩ ቅድሚ ወርሒ ምስ ቢቢሲ ኣብ ዝገበሮ ጻኒሒት ንሕና እውን ኣካል እቲ ጅግና ሰራዊት ትግራይናም ዓላማና ድማ ነቲ ስልጣን ተቋጺሩ ንህዝቢ ትግራይ ጨና ዲሞክራሲን ልምዓትን ክሕርሞ ዝገበረ ጉጅለ ብምውዳቕ ካብ ፖለቲካ ውግንና ነጻ ዝኾነ ሰራዊት ትግራይ ምህናጽ እዩ ክብል ገሊጹ ነይሮም እዚ ከምዚ ኢሉ ከሎ ድማ እቲ ንኣዋርሕ ኣብ ወሰናወሰን ዓፋርን ትግራይን ከም ዘሎ ዝገልጽ ዝነበረ ሰራዊት ሓራ መሬት ትማሊ 23 ሰነ 2017 ዓመተ ምህረት ካብ መሬት ዓፋር ለይቁ ሙሉእ ብሙሉእ ናብ መሬት ትግራይ ከም ዝኣተወን ህዝቢ ብዕልልታ ይቕበሎ ከም ዘሎን ብሰፊሑ ክጽብጽብ ምጽንሑ ዝፍለጥ እዮም ነሲቡ ድማ ኣብ ከባቢ ወጅራት ብፍላይ ድማ ኣብ ሰንዓለ ዝነበሩ ሰራዊት ትግራይ ንኣንፈት ደቡብ ወይ ከዓ ንባሕሪ ሓፀይን ባሕሪ ጸባን ከም ዝተሰሓቡ ነበርቲ ትኻቢ ገሊጾም በዚ ምክንያት ድማ ኣብ መቐለ ከቢድ ሻቅሎት ከም ዝተፈጠረን ብርክት ዝበላ ናይ ሕወሓት ቪአይፒ መኻይን ናብ ተንቤን ክወርዳ ከም ዝወዓላን ተሓቢሩሎም ከምኡውን ልዕሊ ኮር ዝበሃሉ ኣዘዝ ሰራዊት ትግራይ ተወሰኽቲ ሰራዊት ናብቲ ከባቢ ብበዝሒ ከም ዘጸግዑ ተሓቢሩሎም እቶም ሰራዊት ሓራ መሬት ኣብ ማሕበራዊ መራኸብታቶም ከም ዝሓበርዎም ሓይልታቶም ክሳኣጉላዕ ከም ዝዘርግሑን ብኸባቢ ጸለምትን ተንቤንን እውን ከም ዘለው ገሊጾም እዮም ሕዚ ናብ ትግራይ ዝኣተውሉ ምክንያትን ትገልጹ ኣብ ውሽጢ ትግራይ ዘለዎ ኣዘዝትን ሰራዊትን ናባና ናብ ሓራ መሬት ንኽጽምበሩ በር ንዝተዓጽኦም ንኽቕበልዎምን ህዝቢ ትግራይ ደጀን ንኽኾኖም ብምሕሳብን ከም ዝኾነ ገሊጾም ኣብዚ ንትዲኤፍ ዘሕለፍዎ መልእኽቲ እውን ንስኻ ናይ ህዝቢ ትግራይ ሰራዊት እምበር ንናይ ሓደ ውልቀ ጉጅለ ደጋፍን ሓላውን ክትከውን የብልካን የግዳስ ኣብ ጎንና ተሰሊፍካ ነቲ ጉጅለ ካብ ስልጣን ንምስንባት ክትሕግዝ ንጽውዕ ክብሉ ገሊጾም እዮም ትማሊ መንግስትን ህዝብን ዓፋር ከም ዘባረረና ኣምሲሎም ኣባላት እቲ ጉጅለ ሽምና ከጸልሙ ከም ዝወዓሉ ዝፍለጥ እዩ ዝበሉ እዞም ዕጡቃት ይኹን እምበር እዚ ጌጋ እዩ ንሕና ስራሕና ኢና ንጅምር ዘለናም ንሶም ብዙሕ ክብሉ እዮም ህዝብና ግና በዚ ኸይታለል ከስተውዕል ይግባእ ብምባል ኩሉ ትግራዋይ ዓርሱ ካብ ዝጉጅለ ከግልል እውን ጸዊዖም እዮም ነሲቡ ድማ ኣብ ትግራይ ኩናት ሕድሕድ ከይጀመረ ከሎ ዕርቂ ክወርድን እቶም ኣመራርሓ እውን ክደራደሩን ብዙሓት ወገናት እንዳጸውዑ ይርከቦም
ምዕራብ ትግራይ ተቋፂሮም ዝርከቡ ወረርቲ ሓይልታት ኣብ ሓያል ስጋኣት ከም ዝርከቡን ናይ ክተት ኣዋጅ ከም ዝኣወጁን ተሰሚዖም። ላዕላዊ ግዛኣት ትግራይ ዝኾነ ምዕራብ ትግራይ መንግስቲ ፌደራል ዝሕግዞም ዕጡቋትን መሻርክቲ ኣብዪ ኣሕመድ ዝኾነ ብልፅግና ክልል ኣምሓራን ብዘይሕጋዊ መንገዲ ወሪሮም እንዳመሓደርዎ ይርከቡ። ምዕራብ ትግራይ እቲ ኣብ ውሽጢ መርሒነት ሕወሓት ዝማዕበለ ቅልውላው ብምጥቃም ሕዚ እውን ከይተመለሰ ንክቕፅል ቀንዲ ምክንያት ከም ዝኾነ ክግለጽ ፀኒሖም። ይኹን እምበር ወገን ምዕራብ ትግራይ ዝርከቡ ወረርቲ ሓይልታት ግን ኣብ ልዕሊ ትግራይ ናይ ኩናት ድግስ ኣብ መወዳእታ ደረጃ ከም ዝበፅሐ ነቲ ከባቢ ብሓይሊ ተቋፂሮም ዝርከቡ ልኡኻት ብልፅግና ክልል ኣምሓራ እንዳገለጹ ይርከቡ። ንዝሓለፉ 4 ዓመታት ልዑል ወተሃደራዊ ቀጠና ገበንን ጽንተትን ኣንጻር ተጋሩ ኮይኑ ዝርከብ ምዕራብ ትግራይ ብዓሰርተታት ኣሽሓት ዝቁፀሩ ወረርቲ ሓይልታት ኣምሓራ እንዳሰልጠኑ ከም ፀንሑ እውን ዝዝከር እዮም። እቶም ዕጡቋት ብበዝሒ ብሽም ዘብዒ ተከዘን ድጋፍ ሰራዊት ምክልኻል ኢትዮጵያን ኣብ ምስልጣንን ምምራቕን ዝነበሩ ኮይኖም ሕጂ ድማ ናይቶም ወረርቲ ሓይልታት ቀንዲ መራሕቲ ዝኾኑ እሸቱ ደምለውን ኮሎኔል ደመቀ ዘውዱን ዝርከብዎም ኣመራርሓ እቶም ወረርቲ ሓይልታት ናይ መወዳእታ ደረጃ ዝተባሃለ ወተሃደራዊ ስልጠና ንምሃብ ናይ ክተት ኣዋጅ ኣውጆም ኣለው። እዚ ከምዚ ኢሉ እንከሎ ድማ ብወገን ትግራይ እውን እንተኾነ ካብ ብሕዚ ምዕራብ ትግራይ ብሰላማዊ መንገዲ ክምለስ ከም ዘይኽእል ኣብ ድምዳመ ዝተበፅሐ እንትኸውን እቶም ወረርቲ ሓይልታት እውን ዝገደደ ግፍዕታት የብፅሑን ዝያዳ ድማ ምድላዋቶም የሐይሉን ሓደሽቲ ምንቅስቃሳት ይገብሩን ከም ዘለው ተሰሚዖም። ካብቲ ከባቢ ዝረኸብናዮ ሓበሬታ ከም ዘመላኽቶ ድማ ካብ ዝሓለፈ ረቡዕ ጀሚሩ ኮሎኔል ደመቀ ዘውዱን መሻርክቱን ዝመርሕዎ ኣብ ቤት መዘጋጃ ከተማ ሕሞራ ደገፍትና እዮም ንዝበልዎም ህዝቢ ኣኪቦም ውዒሎም ኣለው። ቀንዲ ዕላማ እታ ኣኼባ ድማ ኣብ ዝሓለፈ ኣብ ከተማ መቐለ ዝተኻየደ ሰልፊ ኣከል ሓምሻይ ክረምቲ ኣብ ኬንዳ ተኣሲሮም እቲ ህዝቢ ካብ መጠን ላዕሊ ኣምሪሩ እዩ ብወገን ኣመራርሓ ትግራይ እውን ብሓይሊ ከኣቱ ከም ዝኽእሉ ብዙሓት ምልክታት የርእዩ ስለ ዘለዎም ኣብዚ ክረምቲ ናይ ሓይሊ ስጉምቲ ክወስዱልና ይኽእሉ እዮም። ስለዚ ድማ ኩሉ ዕጡቕ ይዳሎም ዘይዓጠቐ እውን ይተዓጠቕ ክብሉ ተሪር መምርሒ ኣውሪዶም ኣለው። ከምኡውን ወረርቲ ሓይልታት ኣምሓራ ምስ ህልው ኩነታት ትግራይን ኤርትራን ተዛሚዱ ኣብ ዓብዪ ራዕዲ ከም ዝኣተው ይሕበር ኣሎም። ምክንያቱ ድማ ነቲ ኣብ መንጎ ትግራይን ኤርትራን ዝተጀመረ ርክብ ስዒቡ ሰራዊት ትግራይን ሻዕብያን ሓያል ጥምረት ክፈጥሩ ይኽእሉ እዮም ብምባል ኣብ ከቢድ ራዕድን ወጥርን ተሸሚሞም ከም ዝርከቡ ካብቲ ከባቢ ዝወፅ ዘሎ ሓበሬታታት የመላኽቶም። ብፍላይ ድማ ብገለ ኣንፈታት ትግራይን ኤርትራን ንፅምዶ ስዒቡ ርክብ ህዝቢ ምስ ህዝቢ ምክያዱን ወረርቲ ሓይልታት ኣብ ሓያል ስጋኣት ከእትዎም ክኢሉ እዮም። ነዚዕቡ ድማ ህዝብታት ትግራይን ኤርትራን ስጋኣት ፈጢሮምልና እዮም ብምባል ወረርቲ ሓይልታት ኣምሓራ ምስ መከላከያ ሰራዊት ተሻሪኾም ኣብ ከተማ ሕሞራ ከባቢ እንዳ ማርያም ፍሉይ ሽሙ እንዳ ኣባቴ ኣብ ዝበሃል ቦታ ናብ ኣንፈት ኤርትራ ብዙሓት መዳፍዕ ተኺሎም ይርከቡ። ካብዚ ብተወሳኺ እውን ካብታ ኣብቲ ከባቢ ትርከብ ኣርሚ ሰብዓ እውን ዓብዪ ስጋኣት ከም ዘለዎም ዝገለጹ ኮይኖም ናብ ከተማ ማይካድራ መኽየዲ ፍሉይ ቦታ እንዳ ኳጃ ተባሂሉ ኣብ ዝፍለጥ ከባቢ ልዕሊ 15 ዓይነታት መሳርሕታት ኩናት ናብታ ኣርሚ ሰብዓ ትርከበሉ ኣንፈት ሸረሪና ተጸሚዱ ከም ዘሎ ካብቲ ከባቢ ዝወፅ ዘሎ ሓበሬታታት የመላኽቱ። ነዚ ስዒቡ ድማ ሰበስልጣን መንግስቲ ፌደራልን መከላከያ ሰራዊትን ድጋፍ እናሃቡ ዝርከቡ እንትኾን ብፍላይ ደመቀ ዘውዱን መሻርክቱን ድማ ምስ መከላከያ ሰራዊት ኮይኖም መሬት ምዕራብ ትግራይ ሎም ዘበን እውን ክንሓርሶ ኣለና ኢሎም ሸንሺኖም ካሓርስዎ ኣብ ምሽብሻው ከም ዘለው እዩ ሓበሬታታት ዘመላኽቶም። ስለዚ ድማ መላእ ህዝቢ ትግራይ ይኹን ግዚያዊ ምምሕዳር ትግራይ እዚ ኩሉ ሽርሕታትን ቅድመ ድልውነትን እቶም ወረርቲ ብጥብቂ ብምክትታል ኣድላይ ዝበሃል ምድላው ክገብሩ ብዙሓት ተጋሩ ወገናት እንዳፀውዑ ይርከቦም። ዝኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።